زحلف عمتا بالعلي حدينا محبر سرحتنياتات سلامة وسلفي بمكينا بفلات آتيو نخلتها كابتوم ابت سلامة وسلف الزنبور زيغاتات هيوتهم زاس أنا أفغانستانوه النباري مونيخ جرمن نحلفت نخفرد وسانة واهيبو أتي بمسرات حقتات بحتاو مسلات جرمن شمو فرهاد انزبل ترايتت غيس زلو ود 25 عمت مسرات عقبت حق زهبو حبريتا بفلات نتا مكينا ابت سلامة وسلفي حيزوا كمزااتون ابت شحن 400 سبات زنبرو لكباب دما بحيلي كزور فتينو كم زنبره و37 عمد قوال نستيتن قوال كلتا عمد قوالان دما يوتم كم سانيهم قاليتهم لعلي 4 سبات دما فوكسن كوبيدن موقداتي كم زقات اممونتا حبيريو اتنسو زفتصم متقعت دما اب بوليتيكا هاجر جرمن لعل صلوا كحدر زتراي خوينو رأس الدتنياتات مرقص زلوهم بوليتيكاويان ودبات دما لعل شفنا كهبوة ترأيهم نيرميام حجد ما أمونيخ زركب لعلواي زوباو بيت فردي نزي فرهاد إنز بهال أفغانستاناوي نحلفت نخسر فريد وزلو خوينو مسيرت حقتات نايتها قرقن دحر 15 عامتات أكايدو ترأيو بأمكرو كفتح زخقل بمخوانو نزوه نخير خبايو أبز حجته وهيب وزلو فردته وسينو زركب نسو نزي فردز توهابه بخلته نايك أتلت قبنات كومدما 23 ناي فتنة قتلت قبناتن كالي بركت زبالة قونت أو زخونة كستاتن مسقرب الليو نتوسانا زحلفة فراداي أبزوس معهم مقلت صدما فرهاد أب إسلاموين هاقرات زاقات أمزولو كونتات قبر ملسن مهاب أب جرمان سبك غتلن مدقعت خفتس أمني دحر مبال كمز مقبار دما تخصاصي نعملاغ زحقوس تقبار كفتس أمن أب قدم الله ننفسون صدرون نفع إسلامي مخانا كراغاقز إفتينو كبل اتدانياتا زاريبو عقاب حقه بوغانو اتتخصاصي اتمدقعتي نتقبارات أمريكان كالوت معرواين هاقراتن أب قازان أفغانستانن أدلاي قبر ملسن مخانو كمز أمني قاليتو حرقان تدفع مقراتن مرتنون أب تزفتصم مدقعتي ترى كم زنبرو عقاب حق موقيتلو نتا أفغانستاناوي زطابقو زنبرو تطابقتكن نعسرت 15 عمت كفردن قال ملكتات ناي حمام أمرو زخون سكيزوفرنيا يريئلو بمهلاوم دما أب ناي سناي أمرو حكمنا كعق أبن يمت أوعيت أغريبهم زنبرو فرادايقن نتصاوعيتان بمنصاق دحر 15 عمت أمكرو زي رخبالو نزل ألما بيت فردك كتصنح زقبرو نحلفتيو فريد وزلا أب إثيوبيا بكلل أمحرا زوبا دوبولو وردا لاغامبو أب لعلي حانتي هزباويت مقعزيا مينيباس بستفصم مدقعتي انتو حدا 5 سبات هيوتم كمسانو سبسلطان تزوبان منጭታት ሆስፒታልን حبيرم حلافي ممرحت صيتات زوبا كوميشنر زلقه አልባቸው أب زهبو مغلصي نغو أب زنبره غزيه كاب ገነተን أب أغستا يغعزو أب زنبرو نصحان ተጓዓዝቲ ተውስ ከምስተኸፈተ ይገልጹ መሰረት حبريتا كوميشنر 3 سبات بونو بو هيوتم كحلفن كلو 5 ድማ ጉዳት بصحيوم ناب هوسبيتال كمزاتو غليصو ات كوميشنر نتمدقعتي صنفኛታትን ግብረ ሽበራውያንን ክብል ዝጽውዖም ኣብ ተኸባቢ ዝንቀሳቐሱ ዑድቃት ፋኖ ከምዝ ፈጽሞ በመግላጽ እቲ ጽንፈኛ ኃይሊ ኣብ ከባቢ ገነተ መጥቃዕትን መፍጻም ይደልስ ስለዘነበረ ተወሰኸ ኃይሊ ወገን ይመጽእ ይኸውን ይበዝብል መንገዲ ዓጽዩ ኣድቢ ጸኒሕ ኢሉ እዚ ተግባር ድማ ብጽልእ ህዝቢ ዝተፈጸመ ምዃኑ ወሲኹ ገሊጹ በተኻል ወገን ሓደ ኣብ ሆስፒታል ኣጋስታ ዝርከብ ምንጪ ናብቲ ትካል ሕክምና 5 ቆስላት ከም ዝመጹን በተወሰኸ ሓደ ሰብ ህይወቱ ሓሊፉ ከም ዝበጽሕን ኣረጋጊጹ ካብቶም ንሕክምና ዝተወስዱ ቆስላት ተወሰኽቲ 2 ሰባት ህይወቶም ብምሕላፉ ሓፈሻዊ ቁጽሪ ናይቶም ዝተቆተሉ ሰባት 5 በጺሑ ምህላውን ተሓቢሩሎ እቶም ዝሞቱን ዝቆሰሉን ብተኽሲ ጥቂት ጉድኣት ከም ዝበጽሖም እቲ ምንጪ ገሊጹ ከም ዝከር ኮሚሽን ሰብኣዊ መሰላት ኢትዮጵያ ነሰበስልጣን መንግስትን ዑጥቃት ፋኖን በመጥቃስ ኣብ ትክልል ካብ ሕጊ ወጻኢ ዝፍጸም ቅትለት ኣብ ልዕሊ ሰላማውያን ሰባት ዝፍጸም መጥቃዕትን ዕንወት ንብረትን ይፍጸም ከም ዘሎ ዝገለጸ ኮይኑ በሰንከቲ ኣብ ትክልል ዝረአ ዘሎ ስጋት ጸታ ድማ ኣብ ልዕሊ መጓዓዝያን ተጓዓዝትን ተደጋጋሚ መጥቃዕታት ክበጽሕ ጸኒሑ እዩ ሕጂ እቲ መንገዲ ንምንቅስቓስ ክፉት ኮይኑ ከም ዘሎ ግን ሰበስልጣን እቲ ዞባ ሓቢሮም ኣለዉ ኢትዮጵያ ሕጅውን በመንገድ ዕላውያን መንግስታውያን ማዕከናት አቢላ ናብ ኤርትራ ዘነጻጸረ መግለጽታት ተውጻእ ኣብ ዘላትሉ ግዜ ነቲ ገለ ላዕለዎት ወተሃደራውያን ሰበስልጣን ኤርትራ መስገለ ናይ ትግራይ ወተሃደራውያን መራሕቲ ኣብ ትግራይ ዝገበሮ ርክብ ኣመልኪታ በመንገድ መንግስታውያን ማዕከናት ገይራ ዘርጊሓቶ ኣብ ዘላ ተፊሕ ጸብጻባት ንኤርትራ ቀይሕ መስመር ተሰግር ኣላ ክትብልያ ከተጠንቀቕ ተራእያ ዘላ ኢትዮጵያ ንኤርትራ ኣብ ትግራይ ሉዕላውነት ተጥሕሳላ ኢላ ከሲሳ ዘላ ኮይና ዘሎ ኩነታት ከይጋደድ ድማ
ኣጠንቂቓ ወተሃደራውያን ኣዘዝቲ ኤርትራ ናብ መሬት ትግራይ ኣትዮም ብኣባላት ሕወሓትን ብህዝቢ ተቐባልነት ረኺቦም ብምባል ኤርትራ ኣብ ክልል ትግራይ ምጥሓስ ልኡላውነት ኢትዮጵያ ኣካይዳ ክትብል እውን ኢትዮጵያ ከሲሳላ ኣብቲ መግለፂታት ኢትዮጵያ ኣብ 2022 ዝተፈረመ ስምምዕ ፕሪቶርያ መንግስቲ ፌደራል ሙሉእ ብምሉእ ጸኒዑ ከም ዝሓዞን ገሊጻ ዘላ ኮይና ህዝባዊ ኣገልግሎት ናብ ትግራይ መሊሱ መሰረተ ልምዓት ዳግማይ ክህነጽ ገይሩ ተመዛበልቲ ዳግማይ ናብ መረበቶም ክምለሱ ጽዒሩ ክልላዊ ባጀት ድማ ሰሊዑ ድሕሪ ምባል ኤርትራ ግን ድሕሪ ኩናት 1998-2000 ዓመተ ምህረት ኣብ ልዕሊ ኢትዮጵያ ዝነበረ ተጸባኢ ኣቃውማ ፈጺማ ኣይገደፈቶን ቀጺላቶ ኣላውን ክትብል ከሲሳ ንነዊሕ እዋን ጸንሐ ናይ ኤርትራ ስትራቴጂ ኸኣ ምድኻም ኢትዮጵያ ከምኡውን ድሒሮ ኣብ ሶማልያን ኣልሸባብ ዝድግፍ ኣብ ከባቢ ጅቡትን ቀይሕ ባሕርን ዝግበር ንጥፈታት ዘይምርግጋእ ዘይምቁራጽ ከምኡውን ኣብ ውሽጢ ኢትዮጵያ ንዝርከቡ ዕጡቓት ውድባት ምወላ ምግባር ዝብሉ ስትራቴጂታት ናይ ኤርትራ እዮም ድሕሪ ምባል እዚ ድማ ውድብ ሕብረት ሃገራት ኣብ ልዕሊ ኤርትራ እገዳ ክገብር ኣገዲድዎ ነይሩ እውን ኢላ ኢትዮጵያ ኣብቲ መግለጺ ብተወሳኺ ብጀካቲ ገለ ላዕለዎት ወተሃደራውያን መራሕቲ ኤርትራ ምስ ናይ ትግራይ ዝገበርዎ ርክብ ከም ቀይሕ መስመር ዝተሓልፈ ገይራ ምግላጽ ሓሊፋ ኣብ ውሽጣዊ ጉዳይ ኤርትራ እውን መግለጺ ክትህብ ተራእያ ዘላ ኮይና ንቆጠባ ኤርትራ ድማ ኣብ ትሕቲ ዘይተገደበ ምስ ግዴታዊ ሃገራዊ ኣገልግሎት ዝተኣሳሰር ወተሃደራዊ ምትእታው ዝግበረሉ እዩ ብምባል ብዝሒ ዘለዎም መንእሰያት ኤርትራ ናብ ኢትዮጵያ ክስደዱ ከም ዝደረኸ እውን ገሊጻ ኢትዮጵያ ወሲኻ ኣብዚ እዋን ኤርትራ ምስ ሕወሓትን ግብፅን ተሰሊፋ ኢትዮጵያ ቆጠባ ይዓብየሉ ኣብ ዘሎ እዋን ነታ ሃገር ንምብታንን ንምድኻምን ትጽዕር ኣላ ክትብል እውን ከሲሳላ ኣብ መወዳእታ ድማ ኢትዮጵያ ስቕታ ዝመረጸት ደኺማ ስለ ዘይኮነት ነብሰ ምክታእ ክትገብር ስለ ዝመረጸት እዩ ብምባል ዞባዊ ምትሕባር ከም እትመርፅን ብሰላማዊ መንገዲ ዘይምርድዳእ ክትፈትሕ ተወፋይነት ከም ዘለዋ ክትገልጽን ከላ ኣብ መሬት ኢትዮጵያ ግን ብዘይ ኣፍልጦ ፌደራል መንግስቲ ዝኾነ ወተሃደራዊ ህላወ ናይ ወጻኢ ሓይሊ ከም ዘይተጻወረ ብምግላጽ ማሕበረሰብ ዓለም ስምምዕ ፕሪቶርያ ሙሉእ ብምሉእ ተግባራዊ ክኸውን ሓይልታት ኤርትራ ካብ ትግራይ ክስሕቡ ጸቕጢ ክገብር ድሕሪ ምጽዋዕ ነዚ ዘሎ ኩነታት ቀጻሊ ምግዳድ ንሰፊሕ ቀርኒ ኣፍሪቃ ኣብ ዘይምርግጋእ ክእቱ ዝኽእል ዳግማይ ግጭት ክለዓል ከም ዝኽእል ድማ ኣጠንቂቓላ ኣብ ሩዋንዳ ምዝተበከለ ኣልኮላዊ መስተ ብዝተሓዝ 50 ሰባት ህይወቶም ሲኢኖም ዝብል ሓበሬታ ድሕሪ ምዝርግሑ ኣብ ውሽጢ ሃገር ዝፈርዩ ኣብ ዕዳጋ ዝርከቡ ኣልኮላዊ መስተ ብምልኦም ክሰሓቡን ኣስታት 101 ዝበጽሓ ፋብሪካታት ኣልኮላዊ መስተ ድማ ንግዚኡ ንኽዕፀዋ መንግስቲ ሃገር ውሳነ የሕሊፉ በዓል መዚ መግብን መድሃኒትን ሩዋንዳ የሕሊፍዎ ኣብ ዘሎ ውሳነ ብርክት ዝበላ ኣልኮላዊ መስተ ዘፍርያ ፋብሪካታት ናይ ድሕነትን ፍቓድን ጥሕሰት ፈጺመን ከም ዝኾና ክገልጽ እንከሎ 50 ሰባት ድማ ምዝተበከለ ኣልኮላዊ መስተ ብዝተሓዝ ህይወቶም ድሕሪ ምስኣኖም እተን ኣብቲ ሃገር ዝርከባ ከባቢ 101 ዝበጽሓ ፋብሪካታት ኣልኮላዊ መስተ ንግዚኡ ክዕፀዋ ውሳነ ከም ዝወሰደ ይገሊጹ ካብዚ ሓሊፉ እውን ኣብ ውሽጢ ዓዲ በተን ትካላት ፈርዩ ዘሎ ኣልኮላዊ መስተ ንኽሰሓብ ውሳነ የሕሊፉ ይርከብ መሰረት ሚኒስትሪ ጥዕና ናይቲ ሃገር ኣውፂዎ ዘሎ ሓበሬታ ኣብዚ ዓመት ብሰንኪ ዝተበከለ ኣልኮላዊ መስተ ከባቢ 50 ሰባት ህይወቶም ክስኡን እንከለዉ ካልኦት 500 ድማ ሕክምና ዘእትዎም ኩነታት ከም ዘጋጠሞም ይገሊጹ ብተወሳኺ ኣስታት 100 ዝበጽሑ ሰባት ዑረት ናይ ዓይኒ ከም ዘጋጠሞም እውን እቲ ናይ ሚኒስትሪ ጥዕና ሩዋንዳ ጸብጻብ ይገለጽ نحجز تدالو الزيناتات ازينيرو بكالك سب نرغب سلام نعخم